تግራي معسكرات شمال بان حصاصن زنبرو 20,000 ኤርትራውያን ስደተኛታት ኣብቲ ቦታ ከም ዘለው መንግስቲ ኢትዮጵያ ኣሚኑ ኤጀንሲ ስደተኛታት ቡድን ሕቡራት ሃገራት በወገኑ ኤርትራውያን ስደተኛታት ኣብ ከቢድ ሰብኣዊ ቅልውላው ከም ዝርከቡ ብሰንበት ኣብ ዘውፅኦ መግለጺ ሓቢሩሎም ኣብ ትግራይ ካብ ዝነበሩ ኣስታት 100,000 ስደተኛታት ኤርትራ እቶም 20,000 ካብቲ ቦታ ከም ዝጠፍኡን መንግስቲ ኢትዮጵያ ትካላት ሰብኣዊ ረድኤት ንማዓስከራት ሕጻጽን ሽመል ባንክ ይርእዩ ይኽልክል ከም ዝጸንሐን ክግለጽ ዝጸንሐ ኮይኑ ሕጂ ኤጀንሲ ስደትን መልሲ ስደትን ኢትዮጵያ ኣብ ዘውፅኦ መግለጺ ኣብ ሽመልባ ዝነበሩ 8,000 ስደተኛታት ካብቲ ከባቢ ብዝነበረ ውግእ ከም ዝተበተኑ ከባብ ዳንሻ ብዝነበረ ውግእ ድማ 11,500 ስደተኛታት ኤርትራ ካብቲ ቦታ ከም ዝተበተኑ ሓቢሩሎም ገለ ካብቶም ስደተኛታት ናብ ክልላት ኣምሓራን ኣዲስ ኣበባን ከም ዝሃደምዎን ገሊጹ መንግስቲ ኢትዮጵያ ካብቶም ዝተበተኑ እቶም 3,000 መሊሱ ናብ ትግራይ ከም ዘእተዎምን ሓቢሩ ትካል ስደተኛታት ቡድን ሕቡራት ሃገራት መንግስቲ ኢትዮጵያ ነቶም ካብቲ ኩናት ነብሶም ከውፁ ዝሃደሙ ስደተኛታት መሊሱ ናብ ትግራይ ከእቱ ምጅማሩ ክነቕፎ ጸኒሕሎ ቡድን ሕቡራት ሃገራት ንጹር ኣሃዝ እቶም ኣብ ትግራይ ዝነበሩ ስደተኛታት 96,000 ከም ዝኾነ ክገልጽ ዝጸንሐ ኮይኑ ኤጀንሲ ስደትን መልሲ ስደትን ኢትዮጵያ ግን ኣብ ትግራይ ዝነበረ ቁጽሪ ስደተኛታት 92,000 እዩ ኢሉሎ እዚ ከም ዚል ከሎ ውድብ ሕቡራት ሃገራት ኣብ ትግራይ ዘለው ኤርትራውያን ስደተኛታት ኣብ ከቢድ ሰብኣዊ ቅልውላው ከም ዝርከቡ ገሊጹ ኤጀንሲ ጉዳይ ስደተኛታት እቲ ውድብ ብሰንበት ኣብ ዘውፅኦ ሓበሬታ ብኣሽሓ ዝቁጸሩ ኤርትራውያን ስደተኛታት በቲ ኣብ ትግራይ ዘለው ውግእ ህጹጽ ሰብኣዊ ሓገዝን ሓልዋን ይጽበዩ ከም ዘለው ገሊጹ እቲ ኤጀንሲ ሕጂ እውን መንግስቲ ኢትዮጵያ ነቶም ስደተኛታት ዝሕግዘሉ ሃዋህው ክኸፍተሉ ይምሕጸኖ ከም ዘሎ ሓቢሩሎ ክሳብ እቲ ውግእ ኣብ ትግራይ ዝጅመር 96,000 ስደተኛታት ኣብ 4 ማዓስከራት ሕብሕብ ከም ዝነበረ ዘዘኻኸረ እቲ ኤጀንሲ እቲ ከባቢ ሰንኪቲ ውግእ ካብ ቁጽጽር ወጻኢ ምስኮነ ግን መእተዊ ኣገዳሲ ሰብኣዊ ሓገዝ ከም ዝሳነ ገሊጹ ፕሮግራም ምግቢ ዓለም ወገኑ ን26,000 ስደተኛታት ህጹጽ ምግብን መዓዛን ከቕርብ ዕድል ከም ዝረኸበ ዝገለጸ ኮይኑ እንተኾነ እቲ ዝወሃብ ዘሎ ሓገዝ እኹል ከም ዘይኮነን ካልኦት ምግቢ ዘይኮኑ ሓገዛት ከም ዘድልዩን ኣብሪህሎም ኤርትራ ኣብ ትሕቲ ቀይዲ ዘውዓለቶም ግብፃውያን ገፈፍቲ ዓሳ ክትፈትሖም ተሓቲታ ግብፂ እቶም ኣብ ግዛኣት ባሕሪ ኤርትራ ፍቓድ ከይሓዙ ዓሳ ነገፈፉ ተታሒዞም ዝተባሃሉ ግብፃውያን መንግስቲ ኤርትራ ክፈትሖም ሓቲታላ ብሓሙሽተ ጀላቡ ኣብ ክልል ባሕሪ ኤርትራ ክንቀሳቐሱ ዝተታሓዙ ግብፃውያን ዝተታሓዙሉ እዋን ዝሓለፈ ወርሒ ኮይኑ ሚኒስትሪ ጉዳይ ወፃኢ ግብፂ ሳሜህ ሱክሪ ምስ መዘንኦም ሚኒስትሪ ጉዳይ ወፃኢ ኤርትራ ዑስማን ሳልሕ ብስልኪ ተዘራሪቦም እቶም ኣብ ትሕቲ ቀይዲ ዝውዓሉ ግብፃውያን ብዓሳ ዝመሓደሩ ስለዝኾኑ ክፍትሑ ሕቶ ከም ዝቀረበሎም ተሰሚዑሎ ኤርትራ ሒዛቶም ዘላ ግብፃውያን ገፈፍቲ ዓሳ ዘይኮኑስ ኣባላት ሰለያ እዮም ዝብል ጥርጣረ ስለዘሎ ኣብ ምርመራ ከም ዝርከቡ ዝገልጹ ሓበሬታታት ድማ ብኻልእ ሸነኽ እናወፁ ይርከቡ እቶም ኣብ ትሕቲ ቀይዲ ውዒሎም ዘለዉ ግብፃውያን መንግስቲ ኤርትራ ንኣምባሳደር ግብፂ ካብ ሃገሩ ኣብ ዝሰጎገሉ ወቕቲ ምዃኑ እቲ ጥርጣረ ዝያዳ ዝገደደ ክኸውን ከም ዝገበሮ እዩ ዝግለጽ ዘሎ ሰራዊት ሱዳን በኢትዮጵያ ተታሒዞም ዝነበሩ ተወሰኽቲ ግዛኣታት ወሲኹ ከም ዝሓዘ ተገሊጹ እቲ ሰራዊት ካምቦ መልካማዊ ዝተባሃለ ከባቢ ኣብ መዋሰን ኣልፋሽጋን ኣልሱራን ምስ ክልል ኣምሓራ ዝተጸጋዐ ከባብታት ከም ዝሓዘ ሚድል ኢስት ሞኒተር ኣብ ዘውፅኦ ጸብጻብ ገሊጹሎ ብዘይካዚ ሰላም በር ዝተባሃለት ኣብ ክልል ኣምሓራ ከባቢ ምዕራብ ኣርማጭሆ ዝተደኮነት ከተማ ከም ዝዓነወት ልዕሊ 4,000 ሰባት ካብ መረበቶም ናብ ዓብድራፊዕ ከም ዝተመዛበሉን ተሰሚዑም መገዲ ኣየር ኢትዮጵያ ብወገኑ ናብ ጎንደርን ባህርዳርን ላሊበላን ዝገብሮ ዝነበረ በረራታት ዳግም ጠጠው ከም ዘበሉ ኣፍሊጡሎ እቲ መገዲ ኣየር ውግእ ምስ ትግራይ ምስ ተጀመረ ናብ ጎንደርን ባህርዳርን ብዝተተኮሱ ሚሳኤላት ጠጠው ቢልዎ እኳ እንተነበረ ጸኒሑ በረራታት ቀጺሉ ነይሩ ሕጂ ድማ ዳግም ጠጠው ከም ዘበለ እዩ ሓቢሩ ዘሎ ኣብዚ እዋን ሓጋይ ምልውዋጥ ጸባይ ኣየር ጠንቂ ምቁራጽ እቲ በረራ ከም ዝኾነ ዝገለጸ እቲ መገዲ ኣየር ብዛዕባ ጸባይ ኣየር ሰብ መዚ ሜትሮሎጂ ኢትዮጵያ ሓበሬታ ክሳብ ዝህቦ እቲ በረራ ከም ዘይቀጽሎ እዩ ገሊጹ ዘሎ ምስቲ ኣብ ሱዳን ዘሎ ቅልውላው ዝዛመድዩ ኣይኮነን ግን ዝተፈልጠ ነገር የለን ኣብ ኢትዮጵያ ዝቕባብ ዋጋ ምግብን ዘይትን ካብ 21.3 ናብ 23.1 ሚእታዊ ከም ዝወሰኸ ተገሊጹ ብሕልፊ ኣብ ወርሒ ጥሪ ዋጋ ሽኮር ዘይት ምግቢ ቀመማት ድንሽን ቡኑን ዝገደደ ዝቕባብ ዋጋ ዝተረኣየሎም ምህርትታት ከም ዝኾኑ ኤጀንሲ ማእኸላዊ ስታቲስቲክስ ኢትዮጵያ ኣፍሊጡሎ ኣብ ወርሒ ጥሪ ዝወሰኸ ዝቕባብ ዋጋ ካብቲ ብታሕሳስ ዝነበረ ዋጋ ብ1.6 ሚእታዊ ክኸውን እንከሎ ኣብ ዝሓለፈ ዓመት ካብ ዝነበረ ተመሳሳላይ እዋን ብ19
9.2 ሚእታው ከም ዝነሃረ እዩ ተገሊጹ እዚ ዘይተገደበ ናህሪ ዘቕባብ ዋጋ ቁጠባ ናይቲ ሃገር መሬት ከይዘብጥ ብኣግኡ መፍትሒ ክናደየሉ ሰብ ሞያ ስነ ቁጠባ እናተማሕጸኑ ይርከቡ ሽማግለታትን መራሕቲ ሃይማኖትን አዲስ አበባ ናብ መቐለ ክኸዱ ዝወጠኑ ዕማም ትርኢት ተቃውሞ ገጢሞም ኣብ ሰሙን ኣባላት ማሕበረ ቅዱሳን ኢና ዝበሉ ካብ አዲስ አበባ ናብ መቐለ ዝገሹ ሰባት እውን ትርኢት ተቃውሞ ገጢሞም ካብ መቐለ ከም ዝተመልሱ ተሰሚዑ መራሕቲ ሃይማኖትን ዓበይቲ ዓድን አዲስ አበባ 4 ሕዳር 2020 ዓ.ም ውግእ ኣብ ትግራይ ምስ ተጀመረ ኣብ ጎኒ ሰራዊት ኢትዮጵያ ደው ከም ዝብሉ ምግላጾም ብማዕኸናት ዜና እቲ ሃገር ከም ዝተቃልሐ ይዝከር በቲ ማሕበረሰብ ዓለም ዘሰንብድ ዘሎ ሰብኣዊ ቅልውላው ኣብ ትግራይ ተደናጊጾም ዝሃብዎ ግብረ መልሲ ዘይምህላው ድማ መበገስቲ ተቃውሞ ካብ ዝኾኑ ጉዳያት ከም ዝኾነ እዩ ዝግለጽ ዘሎ በዚ ከዓ እቶም መራሕቲ ዓድን መራሕቲ ሃይማኖትን ዝኾኑ ኣካላት ናብ መቐለ ክኸዱ ኣብ ዝተበገሱሉ እዋን ካብ ዝተፈላለዩ ሸነኻት ተቃውሞ እናገጠሞም ይርከብ ፖለቲከኛታት ኦሮሞ ዝኾኑ በቀለ ግርማን ጃዋር መሐመድን ዝርከብዎም ፖለቲከኛታት መግቢ ናይ ምሕሳም ተቃውሞ ካብ ዝጅምሩ 11 መዓልታት ከም ዝሓለፎም OMN ጸብጺቡ በቲ መግቢ ናይ ምሕሳብ ተቃውሞ ኣብ ከቢድ ጥዕናዊ ቅልውላው ከም ዝወደቁን ንነዊሕ ሰዓታት ካብ ዝተገደሙሉ ቦታ ክልዓሉ ከም ዘይከኣሉን ዝተገልጹ ኮይኑ ናይ ውልቀ ሓካይሞም ክረኽቦም ከም ዝተገብረ ተሓቢሩ እቶም ኣብ ቤት ማሕዩር ቃሊቲ አዲስ አበባ ዝርከቡ ፖለቲከኛታት በትን 11 መዓልታት ዝቕጽል ዘሎ መግቢ ናይ ምሕሳም ኣድማ ኩሎም እስራት ፖለቲከኛታት ኦሮሞ ክፍትሑ ኣብ ኦሮሚያ ዝርከቡ ኣብያተ ጽሕፈት ውድባት ፖለቲካ ኦሮሞ ተኸፊቶም ስርሖም ክቕጽሉ እስራት ፖለቲካ ዝኾኑ ኣዝማዶም ስድራ ቤቶም ክበጽሑ ናብ ቤት ማእሰርቲ ዝኸዱ መቕረብ ምንክልባት ጠጠው ክብለሎም ይጠልቡ ከም ዘለው እዩ ዝግለጽ ዘሎ መረጻ ሶማሊያ ተናዊሑ ሎሚ ሶኒ ክካየድ ተሓሲቡ ዝነበረ ፕሬዝደንታዊ መረጻ ሶማሊያ ንኻልእ እዋን ከም ዝተናውሐ ፕሬዝደንት መሐመድ ዓብዱላሂ ንህጹጽ ጉባኤ ባይቶ ወከልቲ ህዝቢ ሃገሮም ከም ዝገለጹ ተሰሚዑሎ ጠንቂ መናዊሑ ተቃወምቲ ውድባት ኣይተስማዕምዑን ዝብል ከም ዝኾነ እዩ ተገሊጹ እቶም ፕሬዝደንት በትሪ ስልጣኖም ዓጥዒቶም ከም ዝቕጽልውን ተዛሪቦም ኣለዉ ብሰንኪ ዘይውሕዝ ጸጥታን ዋሕዲ ገንዘብን ህዝቢ ሶማሊያ መራሒኡ ብቐጥታ ክመርጽ ኣይተዓደለን ዝተፈላለዩ ወከልቲ ዓሌታት ንዕኦም ዝውክሉ ኣካላት ከም ዝመርጹ እዩ ዝግለጽ በቶም መራሕቲ ዓሌታት ዝተወከሉ ሰባት ፕሬዝደንት ዝመርጹ ኣባላት ቤት ምክሪ ከም ዝሾሙ ዝግለጽ ኮይኑ በዚ ከዓ ተናሕናሕቲ ፖለቲካ ሶማሊያ ብበዝሒ ወከልቲ ዓሌታት እቶም ወከልቲ ብዛዕባ ዝመርጽዎ ኣባልን ቤት ምክርን መንነቱን ከምኡውን ብዛዕባ ከይዲ መራረጻ ተኸታታላይ ልዝብ ኣሳሊጦም ኣይተስማዕምዑን ተባሂሉ በዚ ከዓ ፕሬዝደንት ፎርማጆ እዚ ዘይምስምዕማዕ ክሳብ ዝርከበሉ ኣብ ስልጣኖም ክጸንሑ ወሲኖም ከም ዘለው ገሊጾም ኣለዉ እቲ ልዝብ ክፈሽል ጠንቂ ዝኾኑ ብምባል ድማ ንመራሕቲ ግዝኣታት ፑንትላንድን ጁባላንድን ከሲሶም ኣለዉ ክልቲኦም መራሕቲ ግዝኣታት ካብ መንግስቲ ሞቃዲሾን መንግስቲ ኬንያ ከም ዝድግፉ እዩ ዝንገር ኬንያ ድማ ምስ ሶማሊያ ብጉዳይ ደብቱ ዋጠጥ ዘላ ሃገር እያ